ሰላም፣ ከመይ ቀኒኹም ክቡራት ተኸታተልቲ? ሰሙናዊ ፍጻመታት ስፖርት ሒዝና ኣቕሪብና ኣለና። ንምክትታልኩም ብኽብሪ ንዕድም። ፈለማ ግን ብዜናታት ስፖርት ውሽጢ ሃገር ክንፍልም። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ዝሓለፈ ቀዳመ ሰንበት ብዝተፈላለዩ ጸወታታት ቀጺሉ ነይሩ። ዝተረኸበ ውጽኢቱ ይስዕብ። ብጨንፈር ሚኒስትሪ ትምህርቲ ዞባ ማእከል ዝተሰርዐ ግጥማት ካልኣይ ደረጃ ኣብያተ ትምህርቲ ዝሓለፈ ቀዳመ ሰንበት ኣብ ሰዓታት ቅድሚ ቀትሪ ኣብ ዝተፈላለየ ሜዳታት ቀጺሉ ነይሩ። ኣብ ግጥም ኩዕሶ እግሪ ካልኣይ ደረጃ ክሊ ዕድመ 15 ትሕቲኡን ደቂ ኣንስትዮ እምበሃራ ንርእሲ ዓዲ 4-0፣ ሓላይ ንሰማእታት 3-0፣ ኢብራሂም ሱልጣን ንልምዓት 2-1 ክረትዐ እንከለዋ፣ ደንደን ምስ ኢሳቅ ተወልደመድህን ማዕረ 0-0 ተፈላልየን። ኣብ ተመሳሳሊ ዕድመ ደቂ ተባዕትዮ ድማ ቀይሕ ባሕሪ ንኢሳቅ ተወልደመድህን፣ ሰማእታት ንሓላይ ብተመሳሳሊ ውጽኢት 1-0 ክዕወታለን ከለዋ፣ ደንበ ሰምበል ንማይ ነፍሒ፣ ባርካ ንሰምበል 2-0፣ ከምኡ ድማ እምበሃራ ንሓርነት፣ ኢብራሂም ሱልጣን ንልምዓት፣ ኣስመራ ሓፈሻዊ ንድያ ብተመሳሳሊ ውጽኢት 3-1 ስዒረነን። ደንደን ድማ ንጻዕዳ ክርስትያን 6-0 ብገፊሕ ኣሰኒፋታ። ብሰንበት ኣብ ዝቐጸለ ግጥም ርብዒ ፍጻመ ክሊ ዕድመ 16ን ልዕሊኡን ኣብ ጸወታ ኩዕሶ እግሪ ደቂ ኣንስትዮ ኣስመራ ሓፈሻዊ ንሓላይ 1-0፣ ባርካ ንጻዕዳ ክርስትያን 2-1 ክስዕረን ከለዋ፣ ኣብ ተመሳሳሊ ክሊ ዕድመ ደቂ ተባዕትዮ ድማ ሓርነት ንሓላይ 2-1፣ ኣስመራ ሓፈሻዊ ንኢብራሂም ሱልጣን 5-4 ብፍጹም ቅላዕ ረቲዐነን። ኣብ ውድድር ኩዕሶ መርበብ ደቂ ኣንስትዮ ኣስመራ ሓፈሻዊ ንሓርነት 3-1፣ ደንበ ሰምበል ንልምዓት 3-0 ብዝኾነ ውጽኢት ክስዕረን ከለዋ፣ ኣብ ናይ ደቂ ተባዕትዮ ሓርነት ንማይ ነፍሒ፣ ቀይሕ ባሕሪ ንኢብራሂም ሱልጣን ብተመሳሳሊ ውጽኢት 3-1 ተዓዊተናለን። ኣብ ውድድር ኩዕሶ ሰኪዐት ደቂ ኣንስትዮ ሰማእታት ንቀይሕ ባሕሪ 37 ብ21፣ ባርካ ንደንደን 47 ብ28 ክዕወታለን ከለዋ፣ ኣብ ናይ ደቂ ተባዕትዮ ድማ ሰማእታት ንቀይሕ ባሕሪ 54 ብ36፣ ባርካ ንልምዓት 49 ብ32 ብዝኾነ ውጽኢት ስዒረነአን። በዚ መሰረት ኣብ ውድድር ኩዕሶ እግሪ ደቂ ኣንስትዮ ሓላይ ምስ ጻዕዳ ክርስትያን ንደረጃ፣ ኣስመራ ሓፈሻዊ ምስ ባርካ ንዋንጫ ክጋጠማ እንከለዋ፣ ኣብ ናይ ደቂ ተባዕትዮ ድማ ሓላይ ምስ ኢብራሂም ሱልጣን ንደረጃ፣ ኣስመራ ሓፈሻዊ ምስ ሓርነት ንዋንጫ ክራኸባ እየን። ኣብ ውድድር ኩዕሶ መርበብ ደቂ ኣንስትዮ ሓርነት ምስ ልምዓት ንደረጃ፣ ኣስመራ ሓፈሻዊ ምስ ደንበ ሰምበል ንዋንጫ፣ ኣብ ናይ ደቂ ተባዕትዮ ድማ ማይ ነፍሒ ምስ ኢብራሂም ሱልጣን ንደረጃ፣ ሓርነት ምስ ቀይሕ ባሕሪ ንዋንጫ ክራኸባ እየን። ኣብ ውድድር ኩዕሶ ሰኪዐት ደቂ ኣንስትዮ ቀይሕ ባሕሪ ምስ ደንደን ንደረጃ፣ ሰማእታት ምስ ባርካ ንዋንጫ ክራኸባ እንከለዋ፣ ኣብ ናይ ደቂ ተባዕትዮ ድማ ቀይሕ ባሕሪ ምስ ልምዓት ንደረጃ፣ ሰማእታት ምስ ባርካ ንዋንጫ ክጻወታ ምዃነን ካብ ጨንፈር ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ዝሰደልና ጽሑፍ ይገልጽ። ኣብ ከተማ ከረን ብጨንፈር ሚኒስትሪ ትምህርቲ ናይቲ ንኡስ ዞባ ዝተሰርዐ ስፖርታዊ ውድድራት ይካየድ ኣሎ። ኣብ ንኡስ ዞባ ከረን ብክላስተራትን ብጨንፈር ሚኒስትሪ ትምህርትን ዝተወደበ ስፖርታዊ ንጥፈታት ዝሓለፈ 24 ለካቲት ኣብ ከተማ ከረን ተሰላሲሉ። በዚ መሰረት ኣብቲ ዝተገብረ ውድድር ናይ ዕድመ 12ን 13 ከምኡውን 14ን 15ን ብክልቲኡ ጾታት ግጥማት ኩዕሶ እግሪ ተኻይዱ ኣሎ። ኣብ ዕድመ 12-13 ደቂ ተባዕትዮ ቤት ትምህርቲ ሮራ ንመጋርሕ 2-1፣ ላሳለ ንላልምባ 4-2፣ ደቂ ኣንስትዮ መጋርሕ ንሮራ 4-3፣ ላሳለ ንላልምባ 3-2፣ ዕድመ 14-15 ደቂ ኣንስትዮ ላልምባ ንዳር ሰላም 9-0፣ መጋርሕ ንላሳለ 4-0፣ ኣልናህራ ንሮራ 2-0። ኣብ ዕድመ 14-15 ደቂ ተባዕትዮ ድማ ላልምባ ምስ ዳር ሰላም 1-1፣ መጋርሕ ንላሳለ 2-1፣ ሓርነት ንሮራ 2-1፣ ዓንሰባ ንኣልናህዳ 1-0 ብዝኾነ ውጽኢት ተዛዚሙ። እዚ ውድድራት ዝመጽእ ቀዳም ሰንበት እውን ቀጺሉ ከም ዝውዕል ካብቲ ቦታ ዝበጽሓና ሓበሬታ የብርህ። ስፖርታዊ ንጥፈታት ሚኒስትሪ ትምህርቲ ንኡስ ዞባ ደቀምሓረ ተዛዚሙ። ኣብ ንኡስ ዞባ ደቀምሓረ ኣብ ውሽጢ ኣብያተ ትምህርቲ ብክፍሊ ደረጃ ዝተኻየደ ብደረጃ ክላስተር ኣብ ወርሒ 10 2022 ቀጺሉ ዝነበረ ትማል ሰንበት ኣብ መዛዘሚ ዝበጽሐ ዝተፈላለዩ ስፖርታውን ባህላውን ንጥፈታት ሚኒስትሪ ትምህርቲ ንኡስ ዞባ ደቀምሓረ ትማሊ ሰንበት ኣብ ሜዳ ኩዕሶ እግሪ ንኡስ ዞባ ደቀምሓረ ብመልክዕ ፈስቲቫል ተምሃሮ ተዛዚሙ። ኣብታ ሓላፊት ሚኒስትሪ ትምህርቲ ንኡስ ዞባ ደቀምሓረ መምህር ርግበ ክፍለን ካልኦት ዕድመ ዝተገብረሎም ሓለፍቲ ስታፋት ምምሕዳር ንኡስ ዞባ ደቀምሓረ ዝተረኽበሉ ድማ ኣብቲ ዝተኻየደ ስፖርታዊ ንጥፈታት ውድድር ኩዕሶ እግሪ ዝተመዝገበ ውጽኢት ምስ እንምልከት፣ ኣብ ክሊ ዕድመ 10-11 ደቂ ኣንስትዮ ቀዳመይቲ መባእታ ቤት ትምህርቲ ማይ ስሑል፣ ካልኣይቲ መባእታ ቤት ትምህርቲ ወቐርቲ፣ ሳልሰይቲ መባእታ ማእከላይ ደረጃ ልምዓት፣ ክሊ ዕድመ 10-11 ደቂ ተባዕትዮ ቀዳመይቲ መባእታ ቤት ትምህርቲ ፈለገ ሰላም፣ ካልኣይቲ መባእታ ቤት ትምህርቲ ጋድን፣ ሳልሰይቲ መባእታ ቤት ትምህርቲ ሰማእታት። ኣብ ክሊ ዕድመ 12-13 ማእከላይ ደረጃ ደቂ ኣንስትዮ ቀዳመይቲ መባእታ ማእከላይ ደረጃ ሃዳሙ፣ ካልኣይቲ ማእከል ደረጃ ዛግረ፣ ሳልሰይቲ ማእከላይ ደረጃ ዋርሳይ። ካብ ክሊ ዕድመ 12-13 ናይ ማእከላይ ደረጃ ደቂ ተባዕትዮ ቀዳመይቲ መባእታ ማእከላይ ማእከላይ ደረጃ ሃዳሙ፣ ካልኣይቲ ማእከላይ ደረጃ ዛግረም፣ ሳልሰይቲ መባእታ ማእከላይ ደረጃ ልምዓት። ኣብ ጸወታታት ኩዕሶ መርበብ ደቂ ኣንስትዮ፣ ቀዳመይቲ መባእታ ማእከላይ ደረጃ ልምዓት፣ ካልኣይቲ መባእታ ማእከላይ ደረጃ ሃዳሙ፣ ሳልሰይቲ ማእከላይ ደረጃ ዛግረም። ኣብ ናይ ደቂ ተባዕትዮ ድማ ቀዳመይቲ ማእከላይ ደረጃ ዛግረም፣ ካልኣይቲ ማእከላይ ካልኣይ ደረጃ ባና ሓርነት፣ ሳልሰይቲ ድማ መባእታ ማእከላይ ደረጃ ልምዓት ብምዃን እየን። ኣብቲ ዕለት ድማ ዕዉታት ዝተዳለውሎም ናይ ገንዘብን ንዋትን ሽልማት ካብ ኢድ ዝተፈላለዩ ሓለፍቲ ከም ዝተቐበሉ፣ እቲ ንጥፈታት ድማ ብውዕውዕ መንፈስ ከም ዝተኻየደን ሓላፊ ባህልን ስፖርትን ጥዕናን ሚኒስትሪ ትምህርቲ ንኡስ ዞባ ደቀምሓረ መምህር ሙሉጌታ ገብረ የረድእ። ካብ ዜና ውሽጢ ሃገር ከይወጻና፣ ሻምፒዮና ኩዕሶ ሰኪዐት ዞባ ማእከል ዓመተ 2022-23 ኣብ መንጎ ቀዳማይን ካልኣይን ሳልሳይን ዲቪዥናት ደቂ ተባዕትዮን ደቂ ኣንስትዮን ብቐዳመ ሰንበትን ኣብ ሜዳ ቦቼ ፊላ ቀጺሉ ነይሩ። ብቐዳም ድሕሪ ቀትሪ ፈለማ ግጥም ዘካየዳ ጋንታታት ሳልሳይ ዲቪዥን ደቂ ተባዕትዮ ተስፋ ምስ ኣልጌን ገጢማ። ተጻወትቲ ኣልጌን 53 ብ43 ተዓዊቶም። ኣብዛ ግጥም እዚኣ ተጻዋታይ ጋንታ ኣልጌን ኣብርሃም ኢሳቕ ንጋንቱ 14 ሸቶታት ከመዝግብ እንከሎ፣ ወዲ ጋንቱ ናኦድ ጥዑምዝጊ ኣብ መበል ካልኣይቲ ኳርተር ካብ ፍርቂ ሜዳ ሸቶ ብምምዝጋብ ካብ ተዓዘብቲ ናእዳ ክረክብ ክኢሉ። ብወገን ተጻዋታይ ጋንታ ተስፋ NMB ሰናይ ንጉስ ካብ ስዕረት ዘይተናግፍ ንጋንቱ 11 ሸቶታት ኣቑጺሩ። ስዒበን ዝገጠማ ጋንታታት ካልኣይ ዲቪዥን ደቂ ተባዕትዮ ኮኸብን ረሓቦትን እየን ነይረን። እቲ ግጥም ክልቲኤን ጋንታታት ንተዓዘብቲ ማራኺ ጸወታ እየን ኣንጸባሪቐን። ኣብ መወዳእታ ብዓወት ጋንታ ኮኸብ 61 ብ55 ድማ ተዛዚሙ። ኣብዛ ጸወታ እዚኣ ብሉጽ ምንቅስቓስ ዘርኣየ ተጻዋታይ ጋንታ ኮኸብ ዳዊት ሳሙኤል ብሉጽ ተጻዋታይ ኮይኑ ውዒሉ። ብወገን ወዲ ጋንቱ ድማ ኣማን ከሰተ 21 ሸቶታት ብምምዝጋብ ጸብለል ክብል ተራእዩ። ሳልሳይ ናይቲ መዓልቲ ዘካየዳ ጋንታት ቀዳማይ ዲቪዥን ደቂ ኣንስትዮ ሓሪናን ምምሕዳር ኣርባዕተ ኣስመራን ገጢመን። ሓሪናውያን ድማ ብጸቢብ ውጽኢት 32 ብ31 ተዓዊተን ኣለን። ብሰንበት ኣብ ሰዓታት ንግሆ ሳልሳይ ዲቪዥን ደቂ ተባዕትዮ ኣማዞን ኣንጻር ንስሪ እየን ገጢመን። ንስሪ ብገፊሕ ውጽኢት 55 ብ17 ተዓዊታ። ስዒበን ዝገጠማ ጋንታታት ቀዳማይ ዲቪዥን ደቂ ተባዕትዮ ዓምበርበብ ብድሆ እየን ነይረን። ኣብ መወዳእታ ብዓወት ጋንታ ዓምበርበብ 53 ብ41 ተፈጺሙ። ተጻዋታይ ጋንታ ዓምበርበብ ዓንዶም ኣበበ 14 ሸቶታት ኣመዝጊቡ። ስዒበን ዝገጠማ ጋንታታት ሳዋን ኣሰርን እየን ነይረን። ብደያኑ በረኸት ኪዳነ ሲምባ፣ ዓወት መብራህቱን ተስፋይ ሊባኖስን ተመሪሖም እዮም ንሜዳ ዝወረዱ። ክልቲኤን ክለባት ብደገፍተን ማሙቐንን ጸወተን ዘካየዳ። ተጻወትቲ ጋንታ ሳዋ ካብ ፈለማ ናይቲ ውድድር ክሳብ ዝዛዘም ብምምራሕ ኣብ ልዕሊ ኣሰር 66 ብ62 ክትዕወት ዝኸኣለት። እቶም ንጋንታ ሳዋ ኣብ ሸቶ ምምዝጋብ በዓል ውዕለታ ዝኾኑ እስራኤል ሙሉጌታን ኢሳያስ ሚካኤልን 20ን 14 ሸቶታት ኣመዝጊቦም። ከምኡውን ተጻዋታይ ጋንታ ሳዋ ሰሎሞን ገብረህይወት ንጋንቱ ኣብ ምውሃድ ኩዕሶ ምክፍፋልን ዓቢ ተራ ብምጽዋት ጸብለል ክብል ተራእዩ። ብወገን ተጻዋታይ ጋንታ ኣሰር ደይሳይ መዋእል 15 ሸቶታት ኣመዝጊቡ። ዝመጽእ ዘሎ ረቡዕ 8 መጋቢት መዓልቲ ደቂ ኣንስትዮ ሻምፒዮና ኩዕሶ ሰኪዐት ዞባ ማእከል ኣብ መንጎ ካልኣይ ዲቪዥን ደቂ ኣንስትዮ ካብ ሰዓታት ንግሆ ጀሚሩ ጸወትኡ ከካይድ እዩ። በዚ መሰረት ኣብ ቀዳማይ ጸወታ ሳሊና ምስ ሰሰን ኣብ ናይ ካልኣይ ዲቪዥን ደቂ ኣንስትዮ ሰዓት 7:30 ንግሆ ክራኸባ እየን። ኣብ ካልኣይ ጸወታ ድማ ሮያልስ ምስ ተስፋ ክራኸባ እየን። ኣብ መወዳእታ ድማ ዕዳጋ ሓሙስ ምስ ኣልፋ 9:30 ጸወተን ከካይዳ ምዃነን ዮናስ ሃይለ ፒፖ ህዝባዊ ርክባት ፈደሬሽን ኩዕሶ ሰኪዐት ዞባ ማእከል ዝሰደደልና ጽሑፍ የነጽር። ክቡራት ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ዝመጽእ ዘሎ ሰሙን ክኸውን ምርኻብና። ክሳብ ሽዑ ግን ሰላም።